ሃሌሉያ። የሱስ ስምካ ይባረኽ። ሃሌሉያ። እግዚኣብሔር ኣምላኽና ቅዱስ እዩ። ንዕኡ ዝመስሎ የለን፣ ንዕኡ ዝወዳደሮ የለን። ሃሌሉያ። በታ ንጉስ ኡዝያ ዝሞተላ ዓመት ኣነ ንእግዚኣብሔር ኣብ በሪኽን ልዕል ዝበለ ዙፋን ተቐሚጡ ከሎ ርኤኽዎ። ዘፈራት ልብሱ ኸኣ ነቲ መቕደስ መሊእዎ ነበረ። ኣብ ልዕሊኡ ድማ ሱራፌል ቆይሞም ነበሩ። ነፍሲ ወከፍ ሽዱሽተ ክንፊ ኣለዎ። በቲ ክልተ ነእጋሩ ንገጹ ይኸድኖ፣ በቲ ክልተ ድማ ነእጋሩ ይኸድኖ፣ በቲ ክልተ እውን ይነፍር ነበረ። እቲ ሓደ ኸኣ ነቲ ሓደ፣ "ቅዱስ፣ ቅዱስ፣ ቅዱስ እዩ እግዚኣብሔር ጎይታ ሰራዊት፣ ኩላ ምድሪ ብኽብሩ መሊኣ ኣላ" ኢሉ ኣድሃየ። ብድምፂ እቶም ዘድህዩ ድማ መሰረት እቲ ልዳውቲ ኣንቀጥቀጠ፣ እታ ቤት እውን ትኪ መልአት። ሽዑ ድማ ኸናፍረይ ዝርኹስ ሰብ እየ፣ ኣብ ማእከል እቲ ኸናፍሩ ዝርኹስ ህዝቢ ኸኣ እነብር ኣለኹ እሞ፣ ወይለይ፣ ኣዒንተይ ንንጉስ ንእግዚኣብሔር ጎይታ ሰራዊት ርእየን እየን እሞ ጠፋእኩ በልኩ። ካብቶም ሱራፌል ሓደ ድማ ጉሁር ካብቲ መሰውኢ ብጉጤት ወሲዱ ኣብ ኢዱ ሒዙ ናባይ ነፈረ። ብኡ ኸኣ ኣፈይ ተንከየ እሞ፣ እንሆ ነዚ፣ እዚ ንኸናፍርካ ተንከዮ፣ ኣበሳኻ ኣርሓቐልካ፣ ሓጢኣትካ እውን ጸረየልካ በለ። ሃሌሉያ። ዘለኣለማዊ እግዚኣብሔር ኣምላኽና ነመስግነካ ኣሎና። ኣቦ፣ ንስኻ ማእከልና ክትከብር ድግባኣካ፣ ልዕል ክትብል ድግባኣካ ኣምላኽ ዘለኣለም ኢኻ እሞ ንባርኸካ ኣሎና። ማእከልና ማንም ናይ ክብሪ ዕዱም የለን፣ ንስኻ ግን ናይ ክብሪ ዕዱምና ኢኻ እሞ ብክብሪ ኣብ ማእከልና ተመላለስ ንብለካ ኣለና። ኦ እግዚኣብሔር ሆይ፣ ሓይሊ ህያው ዝኾነ ቃልካ ክትገልጽ፣ ንስኻ ንልቢ ነፍሲ ወከፍ ሰብ ክትዛረብ ናባኻ ንጽሊ ኣሎና። ዋ ኣምላኽ፣ እዝን ካልእን ክትገብር እትኽእል ዓብዪ ኣምላኽ ኢኻ እሞ ንባርኸካ። ብሽም የሱስ ኣሜን። ኣሜን። ሃሌሉያ። እግዚኣብሔር ክብሪ እስኪ። ኣምላኽና ክብር ድግብኦ ኣምላኽ ስለ ዝኾነ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣብ ዝመጽእ፣ ኣብ ዝሓለፈ ግዜያት፣ ሶሪ፣ ብዛዕባ ዕላማ ዝብል ምስኡ ዝተተሓሓዘ ነገራት፣ ናይ ዕላማ ሰብ ከመይ ክኸውን ኣሎ፣ ብፍላይ ድማ እቲ ዕላማ ኣብ ዕላምኡ ብዙሕ ዕላማ ክህልዎ ክእል እዩ ሰብ። ንሕና ግን ከም ክርስትያናት እቲ ቀንዲ ክኸውን ድግብኦ ዕላማና እግዚኣብሔር ምዃኑ በዚ ተረዳዲእናን ተዘራሪብና ነርና። ብዙሕ ሰብ ብዙሕ ዕላማ ክህልዎ ክእል እዩ። ናይ ምንባሩ ትርጉም፣ ናይ ምንባረይ ትርጉም እዚ እዩ ዝብሎ ኣብ ህይወቱ ክህልዎ ክእል እዩ። ንሕና ግን ከም ክርስትያናት ክኸውን ድግብኦ እቲ ቀንዲ ዝኾነ መጽሓፍ ቅዱስ እውን ኣስሚሩሉ ዘሎ ሰንደቕ ዕላማና ክኸውን ድግብኦ መን እዩ? እግዚኣብሔር። ክብሪ ንኣምላኽ ይኹን። ካብ ሓይሊ ናብ ሓይሊ ይኸዱ፣ ኣብ መን ይቖሙ? ኣብ ቅድሚ እግዚኣብሔር ይቖሙ። ካብ ክብሪ ናብ ክብሪ ኣብ ቅድሚ እግዚኣብሔር። ክብሪ ንኣምላኽ ይኹን። ጉዮኦም ኩሉ፣ ምድያቦም ኩሉ፣ ምስጋሮም ኩሉ፣ ምጥሓሶም ኩሉ፣ ምሕላፎም ኩሉ ኣብ ቅድሚ መን ንኽቖሙ እዩ? ኣብ ቅድሚ እግዚኣብሔር ንኽቖሙ። ዝጎየዩ እንተጎየዩ፣ ዝሓዙ እንተሓዙ፣ ዝሓኾሩ እንተሓኾሩ፣ ዝደየቡ እንተደየቡ፣ ዝገበሩ እንተገበሩ፣ ኣብ ቅድሚ እግዚኣብሔር ንኽቖሙ ሰንደቕ ዕላምኦም እግዚኣብሔር ኣብ ቅድሚኦም ስለ ዝገበሩ ጥራሕ እዩ። ስም እግዚኣብሔር ይባረኽ። ንሕና እውን ክኸውን ድግብኦ መጽሓፍ ቅዱስና ዝብለና እዚ ነገር እዚ እዩ። ስለዚ ድማ ኣብ ዝሓለፈ ዝተማሃርናዮ ጳውሎስ ንሰብ ገላትያ ምስ ደኸሙ እንታይ ኢልዎም? ብመንፈስ ጀሚርኩምሲ ብስጋ ክትውድኡ ንምንታይ? መን ክዓዘመኩም እንዳበለ ክዛረብ ከሎ፣ ቀደም ኣብ ቅድሚ ኣዒንትኹም መን ስቑል ነይሩ? ክርስቶስ ከም ስቑል ኣብ ኣዒንትኹም ተሳኢሉ ነይሩ። ሕጂ ድማ እንደገና ከም ብሓድሽ እንታይ ይጽዕረልኩም ኣለኹ ኢሉ? ንክርስቶስ ከም ብሓድሽ ይጽዕረልኩም ኣለኹ። ስም እግዚኣብሔር ይባረኽ። ስለዚ ከም ናይ ዕላማ ሰባት፣ እግዚኣብሔር ዕላምኦም ከም ዝኾነ ሰባት ክንገብሮ ድግባኣና ወይ ድማ ናይ ዕላማ ሰብ ከመይ ዝበለ እዩ ዝብል ነገራት ርኢና ነርና። ሎሚ ድማ ናቱ መቐጸልታ ናይ ዕላማ ሰብ ብሓጢኣት ኣይጻወትን እዩ ዝብል ክንርኢ ኢና። ናይ ዕላማ ሰብ፣ ነቲ ብጎንኹም ዘሎ ናይ ዕላማ ሰብ ብሓጢኣት ኣይጻወትን እዩ በሎ። ድገሙሉ ምእንቲ ክርድኦ። እንታይ ተማሂርካ ሎም መዓንቲ ተባሂሉ ክኸይድ ከሎ ብደገ ገሊኡ ይዝክሮን እዩ። እንድዒ በስ ግን ብጣዕሚ ጽቡቕ ነይሩ ኣገልግሎት ገለ ይብለካ። ገለ ገለ ይሰኣኒ ከምኡ ዝብል። እንታይ ነይሩ እቲ ጽቡቕ ግን ክትነግሮ ኣለካ ቃል ኣምላኽ እንታይ ከም ተምሃርካ። ስም እግዚኣብሔር ይባረኽ። ክትብሎ እንድሕር ዳ ደይ ትኽእል ኮንካ፣ ክትደግሞ እንድሕር ዳ ደይ ትኽእል ኮንካ፣ ኔርካ ፊዚካል ግን ኣይነበርካን። ኔርካ ግን ኣይነበርካን ማለት። ስለዚ ከለና ክንህሉ ኣለና። ምህላውና ደይተረፈና ጽቡቕ ጌርካ ሃሉ በሎ ነቲ ጎንኹም ዘሎ። ምህላውካ ዘይተረፈካ ኣይትኽሰር በሎ። ምህላውካ ዘይተረፈካ ኣይትኽሰር። ስቕልካ ግዜኻ ኣይተጥፍእ በሎ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ናይ ዕላማ ሰብ ብሓጢኣት ኣይፃወትን እዩ። ናይ ዕላማ ሰብ ብሓጢኣት፣ እግዚኣብሔር ዕላምኡ ዝኾነ ሰብ ብሓጢኣት ኣይፃወትን እዩ። ካልእ ዕላምኡ ዝገበረ፣ ምናልባት ገንዘብ ዕላምኡ ዝገበረ፣ ካልእ ካልእ ነገራት ዕላምኡ ዝገበረ ሓጢኣት፣ ምናልባት መጽሓፍ ቅዱስና ከምኡ ኢሉ ኣሎ። መዝሙር ዳዊት ምዕራፍ 1 ክዛረብ ከሎ፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ድማ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ ሰብ ኢሉ። ስለዚ ሓጥኣን መገዲ ኣለዎም ማለት እዩ። ብምንታይ እዮም ዝኸዱ? ምኽሪ ኣለዎም፣ ምኽሪ ሓጢኣት። መገዲ ኣለዎም፣ መገዲ ቅንዕና ዘይኮነ። መንበር ኣለዎም፣ መወዳእታ ክበጽሕዎ ዝደልዩ፣ ክዓርፍዎ፣ ክቕመጥዎ ዝደልዩ፣ ክብሪ ኢሎም ዝሓስብዎ ረሲእነት ዝኾነ ናቶም ኣሎ። ነገር ግን ኢሉ ንቓል እግዚኣብሔር ለይትን መዓልትን ዝምርምሮ ሰብ፣ ናይ ዕላማ ሰብ ማለት እግዚኣብሔር ዕላምኡ ዝኾነ ሰብ ግና ብሓጢኣት፣ በበይኑ እዩ መገድና፣ በበይኑ እዩ መገድና፣ በበይኑ። እሶም ካልእ ዕላማ ኣለዎም፣ እግዚኣብሔር ዕላምኡ ዝገበረ ኸኣ ካልእ ዝኾነ መገዲ ኣለዎ። መገዲ ኸኣ መገዲ ቅድስና እዩ። መገዲ እግዚኣብሔር መገዲ ቅድስና እዩ በሎ ነቲ ጎንኹም ዘሎ። ፍርቂ ፍርቂ ብሓንሳብ ክንሰብኮ ኢና ዝስብከት ሎማዓንቲ። የሱስ ክርስቶስ ጎይታ እዩ። መገዲ እግዚኣብሔር መገዲ ቅድስና እዩ። ብዘይ ቅድስና ንእግዚኣብሔር ክሪኦ ዝኽእል ወላ ሓደ የለን ኢልና መጽሓፍ ቅዱስ። ብዘይ ቅድስና ንእግዚኣብሔር ክበጽሖ ዝኽእል፣ ንእግዚኣብሔር ክሪኦ ዝኽእል ወላ ሓደ የለን። ወላ ሓደ የለን። ንምንታይ መስለኩም? መገዲ እግዚኣብሔር ብቅድስና ስለ ዝኾነ። ዎ እግዚኣብሔር ኢሉ ዳዊት ክዝምር ከሎ፣ ኣብ ከረን ቅድስናኻ ዝሓድርሲ መን እዩ ኢልዎ? መን እዩ ኣብ ከረን ቅድስናኻ ዝሓድር? ንዓኻ ዝረክብ መን እዩ ኢልዎ? ኣብ ከረን ቅድስናኻ ዝሓድር። ምኽንያቱ እግዚኣብሔር ቅዱስ እዩ። እግዚኣብሔር ቅዱስ ስለ ዝኾነ ንእግዚኣብሔር ክርኢ ዝደሊ፣ ንእግዚኣብሔር ክበጽሕ ዝደሊ ዝኸዶ መገዲ፣ መገዲ ቅድስና ይበሃል። ብሓጢኣት ኣይጻወትን እዩ። ንሓጢኣት ከምዚ እንታይ ኣለዎ እሞ፣ ደሓን እያ ደይ፣ ንእሽተይ እያ፣ ዓባይ እኮ ኣይኮነትን። በዓል ክስቶ ከማን ከምዚ እንዳገበሩ እዚኣ ደኣ እሞ ናተይ ደኣ ነይቲ። ከምኡ ገይሩ ኣየዛምድን እዩ። ኮምፕሊትሊ ምስ እግዚኣብሔር ጥራሕ እዩ ጠመትኡ ዝኸውን። ምስ እግዚኣብሔር ጥራሕ። ዓቢ ዝበሃል ንእሽተይ ሓይታ ትግበር፣ ንዓቢ ነገር ንእሽተይ ገይሩ ይረኣዮ ብዘየገድስ፣ ንሱ ግን ዝጥምቶ እግዚኣብሔር ስለ ዝኾነ ብሓጢኣት ኣይጻወትን እዩ። የሱስ ክርስቶስ ጎይታ እዩ። መጽሓፍ ቅዱስ ናብዚ ከነንብቦ ዝጸናሕና መንፈስ ጸሎት ከለና፣ እቶም መላእኽቲ ክዝምሩ ከለዉ እንታይ ኢሎም ዘሚሮም? እግዚኣብሔር ቅዱስ፣ ቅዱስ፣ ቅዱስ እዩ እግዚኣብሔር ጎይታ ሰራዊት ኢሎሞ። ከምኡ ኢሉ ክዝመር ከሎሲ እንታይ ኢሉ ዳዊት? ኣሜን፣ ኢሳያስ መጀመርያ ይንበ ነይሩ ስጋብ ምዕራፍ 6፣ ማለት ሓሙሽተ ምዕራፋት። ኣብ ከምኡ ዓይነት ክብሪ ምስ ኣተወ፣ ኣብ ከምዚ ዓይነት ቅድስና ፍልይ ብዝበለ ናይ እግዚኣብሔር ነገር ምስ ረኣየ ግን፣ ኣብ ማእከል እዚ ርኹስ ዘኸናፍሩ ህዝቢ እየ ዝነብር ዘለኹ እሞ፣ ዎ እግዚኣብሔር ጠፋእኩ ሎማዓንቲ ኢሉ። ጠፋእኩ ኢሉ። ምኽንያቱ ንእግዚኣብሔር ክሪኦ ዝኽእል ብዘይ ቅድስና ወላ ሓደ፣ ንእግዚኣብሔር ክበጽሖ ዝኽእል ብዘይ ቅድስና ወላ ሓደ፣ ኣብ ቅድሚኡ ክቐውም ዝኽእል ብዘይ ቅድስና ወላ ሓደ ስለ ዘየለ፣ እግዚኣብሔር ቅዱስ እዩ። ብቅድስና ዝርከብ ኣምላኽ ስለ ዝኾነ ስም እግዚኣብሔር ይባረኽ። ስለዚ መጽሓፍ ቅዱስና ውይ ኢሉ ኣምጺኡ ሽዑ እቲ መልኣኽ ብለና፣ ብጉጤት ገይሩ ሓዊ ካብቲ ዙፋን ኣምጺኡ ንኣበስኡ ከርሕቐሉ ዝኽእል፣ ንሓጢኣቱ ድማኒ ከብንነሉ ዝኽእል ሓዊ ገይሩ ከም ዝሓለፎ መጽሓፍ ቅዱስ ይነግረና። የሱስ ክርስቶስ ጎይታ እዩ። እዚ ሓዊ ሎማዓንቲ ብኣና ሕለፍ ዶ ብሩኻት? እዚ ሓዊ እዚ ብኣና ሕለፍ ዶ? እስኪ ኣሜን። እዚ ሓዊ እዚ ብኣይ ይሕለፍ ዝብል ኣዝዩ የጽርየኒ፣ የንጽሃኒ። ስም እግዚኣብሔር ይባረኽ። ብጉጤት ገይሩ መልኣኽ እግዚኣብሔር ድዩ ወላ ኢድ እግዚኣብሔር፣ ስም እግዚኣብሔር ይባረኽ። ንኣምላኽ ክንመስል ዝሕግዘና ሓዊ፣ ንኣምላኽ ከነንጸባርቖ ዝገብረና ሓዊ፣ ብምልኣት ኣምላኽ ኣብ ህይወትና ክገሃድ ዝገብሮ ሓዊ፣ ሓሰር ዘበለ፣ ገፈል መፈል ደበለ ዘጽሪ ካብ ህይወትና ሓዊ። ኩሉ ብምንታይ እዩ ዝምቅር ኢልዎ? ስም እግዚኣብሔር ይባረኽ። ብሓዊ እስኪ በሉ ኩልኻትኩም። ኩሉ ብምንታይ እዩ ዝምቅር? ብሓዊ። የሱስ ክርስቶስ ጎይታ እዩ። ኣምላኽ ብሓዊ ሕልፈካ፣ ተዘይኮነ ኸኣ እንድሕር ደኣ ምሕላፍ ኣቢኻ ኸኣ ኣብቲ ዘለኻዮ ሓዊ የምጻልካ። የሱስ ክርስቶስ ጎይታ እዩ። ክትጸሪ ፍቓደኛ እንተኾንካ እዩ ግን። የሱስ ክርስቶስ ጎይታ እዩ። ምኽንያቱ ክጸሪ ስለ ዝደለየ፣ ኣነ ዝርኹስ ዝኸናፍሩ፣ ኣብ ማእከል ዝርኹስ ዝኸናፍሩ ህዝቢ ዝነብር ዘለኹ እየ እሞ ወይለይ ኢሉ ንእግዚኣብሔር ምስ ረኣዮ፣ እግዚኣብሔር ድማኒ ምሕረት ገይርሉ። ብሓዊ ሓሊፍዎ፣ ኣበሳኻ ርሓቐልካ፣ ሓጢኣትካ እውን ጸረየልካ ተባሂሉ። ንመን ክልእኽ፣ መን ከ ክለኣኸኒ ክብል ከሎ ሽዑ፣ ዎ እግዚኣብሔር፣ ጠፋእኩ ዝነበረ ቋንቋ እንታይ ተቐይሩ? ኣለኹ፣ ኣለኹ፣ ኣለኹ ክብል ጀሚሩ። ስም እግዚኣብሔር ይባረኽ። ኣምላኽ ቋንቋና ክልውጦ እዩ። ኣምላኽ ቋንቋና ክልውጦ እዩ። ስም እግዚኣብሔር ይባረኽ። ምስ ኣምላኽ ክኸይድ ዝደሊ፣ ምስ ኣምላኽ ክመላለስ ዝደሊ፣ መገዱ እግዚኣብሔር መገዲ ቅድስና እዩ። መገዲ ምትሕውዋስ ኣይኮነን። መገዲ ካልእ ማልእ ገለመለ ኣይኮነን። መጽሓፍ ቅዱስ እንታይ ኢሉ? ኤፍሬም ኢልዎ። ዘይተገልበጠ እንታይ እዩ? ዘይተገልበጠ ቅጫ እዩ ማለት ብሑቕ እዩ። ብሑቕ እዩ። ኣሎ እዩ ዝመስል እምበር የለን ማለት እዩ። ስለዚ ደው ክብል ኣይክእልን እዩ። ክኸይድ ኣይክእልን እዩ። ክንቀሳቐስ ኣይክእልን እዩ። ብሑቕ እዩ። ኣብ ወላ ሓደ ክበጽሕ ኣይክእልን እዩ። ሕቖ የብሉን። ቅድስና ሕቖ እዩ። እስኪ በልዎ ነቲ ጎንኹም ዘሎ፣ ቅድስና ሕቖኻ እዩ በልዎ። ቅድስና ሕቖኻ እዩ። ሕቖኻ እዩ። ብዘይ ቅድስና ክትከይድ፣ ብዘይ ቅድስና ፓራላይዝ ኢኻ። ኣለኻ ግን የለኻን። ትጽወር፣ ኣብ ዓራት ስቕ ኢልካ ወዲቕካ ትጽወር እምበር ናብ ትኸዶ ይብልካ፣ ናብ ትበጽሖ ይብልካ፣ ናብ ትስጉሞ ይብልካ። ኩሉ ግዜ ኣብታ ዓራት ጥራሕ ኢኻ። ትማሊ ኣብታ ዓራት፣ ድሕሪ ኣብታ ዓራት፣ ድሕሪ ኣብታ ዓራት፣ ካባይ ትንቀሳቐስን ኢኻ። ዘይንቀሳቐስ ህይወት እንድሕር ደኣ ሃልየና፣ ምናልባት ሕቖ ቅድስናና ተወቒዕና ኣለና ማለት እዩ። ህይወትና ቸክ ክንገብር ይግባኣና። ዳዊት እንታይ ኢሉ? ኣምላኽ እንታይ ግበረኒ ኢሉ? መርምረኒ፣ መርምረኒ፣ ፈትሸኒ፣ በቃ መርምረኒ፣ ፈትሸኒ። ገለ እከይ ተረኺብኒ እንድሕር ደኣ ኮይኑ ኣርሕቐለይ። የሱስ ክርስቶስ ጎይታ እዩ። ኤፍሬም ኢሉ ብሑቕ እዩ በቃ። ክሳገር ኣይክእል፣ ክበጽሕ ኣይክእል፣ ክሓልፍ ኣይክእል፣ ክስጉም ኣይክእል፣ ወላ ሓደ ነገር ክገብር ኣይክእል እዩ። ሓይሉ ኣጋይሽ በልዕዎ፣ ሽበት ተነዚሕዎ፣ በቃ ወላ ሓደ ብሑቕ ኢልዎ። ስቕ ኢልካ በቃ ብቕብጥሮት ድተሓዝ፣ ብሻንኬሎ ብሸሓነ ድተሓዝ፣ በቃ መሕቖፊ ጌርካ ገለ ክትሕዞ እፉፍ እንዳበልካ ብፍቕሪ ብገለ ከምኡታት ተዘይኮንካ የለን። ሰንኪሉ እዩ፣ ሓንኪሱ እዩ፣ ክስጉም ኣይክእል፣ ክኸይድ ኣይክእል። ስለ ዝተወቕዖ ሕቑኡ ኣብ ዓራት ኮፍ ኢሉ ኮምፕሌን ጥራይ፣ ክስቶ ዘይበጽሓኒ፣ ክስቶ ዘይረኣየኒ፣ ክስቶ ከምዚ፣ ክስቶ ከምዚ፣ ክስቶ በቃ ሕቑኡ እንዲ ተወቕዑ ፓራላይዝ ኮይኑ ኣብ ዓራት ደቂሱ ኮምፕሌን ጥራይ ትገብር። ክስጉም ኣይክእልን እዩ፣ ክበጽሕ ኣይክእልን እዩ፣ ክሓልፍ ኣይክእልን እዩ። ድሮ ሕቖ ቅድስንኡ ተወቒዑ ስለ ዝኾነ ኣብ ኮምፕሌን፣ ኣብ ምምራር፣ ኣብ ምጉርምራም፣ ኣብ ከምዚታት ጥራሕ ኢኻ ትረኽቦ። ኣብ ገለ መንፈሳዊ ነገር ኣይትረኽቦን ኢኻ ኤፍሬም። ዘይተገልበጠ ቅጫ እዩ ኢልና መጽሓፍ ቅዱስ ክዛረብ ከሎ። የሱስ ክርስቶስ ጎይታ እዩ። ናይ ዕላማ ሰብ ግና የሱስ ክርስቶስ ጎይታ እዩ። ብሓጢኣት ኣይጻወትን እዩ። ጸወታ የለን። ብሓዊ ስቕ ኢልካ ከምዚ እያ። እንታይ ኢሎሞ ኣምሓርኛ ድያ ደላ ሓቀይ? ደርሆሲ ብኻራ ጸወታ የለን ኢላ ኢሎም ኣሎ። ሕጂ የለን፣ ከምኡ ዝጸወታ የለን። ጸወታ የለን ብሓጢኣት። የሱስ ክርስቶስ ጎይታ እዩ። ብሓጢኣት ሲረስ ክንከውን ይግባኣና። ብጣዕሚ ሲረስ ክንከውን ይግባኣና። ብሓጢኣት ዋ ብኢየሱስ ክርስቶስ ስም ኣምላኽ ካባና ርሕቆ ክንብል ይግባኣና። ኣምላኽ ካባይ ርሕቆ ክንብል ይግባኣና። ኣበሳኻ ርሓቐልካ ከም ተባህለ ይርሓቕ ክንብል ይግባኣና። ሕማቕ ነገር ገለ ገፈል መፈል፣ ንእሽተይ ክመጽእ ከሎ ገፈል እኮ እንታይ ኣለዋ ገለ እዩ ድመስል። ገፈል ንገፈል ተኣኻኺቡ ኣብ መወዳእታ ግን ክትርኢ ክሳዕ ዘይትኽእል ዕውር ይገብረካ። ጉንዲ ኸውን ገፈል ምገፈል ተኣኻኺቡ። የሱስ ክርስቶስ ግን ጎይታ እዩ። ስም እግዚኣብሔር ይባረኽ። እግዚኣብሔር ዕላምኡ ዝገበረ ሰብ ግና ብቅድስና እዩ መገዱ። ምኽንያቱ መገዲ እግዚኣብሔር ብቅድስና ምዃኑ ስለ ዝፈልጥ ህይወቱ እንዳረኣየ እንዳሓለወ ብቅድስና እዩ ዝመላለስ። ዮሴፍ መጽሓፍ ቅዱስና ኣለና፣ ንፉዕ ናይ ኣምላኽ ሰብ። ኣብ ዘፍጥረት ክዛረብ ከሎ ብዛዕባ ዮሴፍ ታሪኽ ክነግረና ከሎ እግዚኣብሔር ዕላማ ከም ዝሃቦ፣ ራእይ ከም ዝነበሮ፣ ሕልሚ ከም ዝነበሮ መጽሓፍ ቅዱስና ይነግረና። ማለት ክኸብር ምዃኑ፣ እግዚኣብሔር ዘርኣዮ ክበጽሖ ዘለዎ ገለ ነገር ከም ዘሎ ተዛሪቦም፣ ነብኡ ነዲኡ ነሕዋቱ ንኹሎም ተዛሪቦም፣ ዋላ እንተዘይተቐበልዎ፣ ንገለ ነገር ግን እግዚኣብሔር ከም ዘርኣዮ ኣሕዋቱ ይፈልጡ ነይሮም፣ ዛትስ ዋይ ኣሳጒጎሞ። ኣቦን ኣዲኡን ይፈልጡ ነይሮም። ንሱ እውን ርድኢት ነይርዎ ብዛዕባ እዚ ነገር እዚ። መጀመርያ እኮ ወላ እንታይ ዝበሃል ተበለ። ነገር ግን እዚ ሒዙ ክኸይድ ከሎ ሓደ መዓልቲ ብዙሕ ነገር ሓሊፉ፣ ብፍላይ እታ ዝደለኽዋ ነገር ክዛረብ፣ ሰይቲ እቲ ዘስርሖ ዝነበረ ሓላፊ ጎይትኡ ዝነበረ ኣዝያ ክብርቲ ዝኾነት ኣዝያ ሃብታም ባርያ እዩ ነይሩ ኣብቲ ገዛ። ባርያ እዩ ነይሩ። ተረጊጹ ዝሓልፍ፣ ተረጊጹ ዝሰርሕ ከምኡ ዓይነት እዩ ነይሩ። ጎይታ ኣኽቢርዎ፣ ሓለቃ ናይቶም ባሮት እኮ ተነበረ፣ ነገር ግን ስቲል ባርያ እዩ ነይሩ። ገርመኩም። ኣብኡ ኮይኑ ከምኡ ኢሉ እንዳተመላለሰ ከሎ ሓደ መዓልቲ ግን ንቕድስንኡ ዝፈታተን ጉዳይ ኣጋጢሞ። ንቕድስንኡ ዝፈታተን፣ ንሕቑኡ ዝፈታተን ማለት እዩ ብኻልእ ኣዘራርባ። ፓራላይዝ ክገብሮ ሰይጣን ብቕድስንኡ ሕቑኡ ክወቅዕ ተንሲዎ። ከምዚ ክገብሮ ምስ ተንስአ ንዓምሳይ ደቅስ ኢላ ብዙሕ ግዜ ብዙሕ መዓልቲ ትፈታተኖ ነይራ። ብዙሕ መዓልቲ ትፈታተኖ ተሸግሮ ነይራ። ሓደ መዓልቲ በይኑ ከም ዘሎ ሰብ ከም ዘየለ ምስ ኣረጋገጸት ሽዑ ብኽዳኑ ሒዛ ሎሚ ተዘይደቀስካ ምሳይ ኢላ ወጠጥ ምስ በለቶ መጽሓፍ ቅዱስ እንታይ ይብለና? ክዳኑ ገዲፍላ ሃደመ ይብለና። እንታይ ኢልዋ ካብኣ መስለኩም? ብፍላይ እታ ዝደለኽዋ ሓሳብ እዝስ ኢልዋ ኣብ ቅድሚ ኣምላኽን ኣብ ቅድሚ ሰብን ነውሪ ዝኾነ ክፉእ ዝኾነ ነገርሲ ከመይ ኢለ ክገብር ኢልዋ። ኣብ ቅድሚ ኣምላኽን ኣብ ቅድሚ ሰብን፣ ኣብ ቅድሚ ኣምላኽን ኣብ ቅድሚ ሰብን ነውሪ እዩ፣ ክፉእ እዩ፣ ፎ ኢልዋ፣ ሓይጣት ኢልዋ። ዋላ ሰብ ተዘይሃለወ እዚ ኣብ ቅድሚ ሰብ ጥራሕ ደይኮነሲ ኣብ ቅድሚ ኣምላኽ ድማ ኢልዋ። ሰብ ዋላ ተዘይሃለወስ እግዚኣብሔር ግን ኣብዚ ቦታ ኣሎ ኢልዋ። ሰብ ኣይርእየናን ኣሎ ኸውን። እዚ ሓይታት እዚ ኣብ ቅድሚ ሰብ ጥራሕ ዘይኮነስ እንደገና እውን ኣብ ቅድሚ ኣምላኽ እዩ። ስለዚ ኣብ ቅድሚ ኣምላኽን ኣብ ቅድሚ ሰብን ነውሪ ዝኾነ፣ ፎእ ዝኾነ፣ ሓጢኣት ዝኾነ፣ ጌጋ ዝኾነ ነገር እዚ ሲ ከመይ ኢለ ክውዕሎ ኢልዋ። ከመይ ኢለ ክገብሮ? ኖ፣ ኣይገብሮን እየ ኢልዋ። እዚ ንእግዚኣብሔር ባህ ዘየብል ነገር ስለ ዝኾነ ክዳኑ ገዲፍላ። ምናልባት ከም ሰብ ክትሓስብ ትኽእል ኢኻ። ቁሩብ ከም ገለ ገይሩ ሲ ጸገም የለን፣ ንኽብረት እዩ፣ ባርያ ካብ ምዃን ሲ ቁሩብ ውፅእ እብል ገለ ዓይነት ክሕሰብ ይከኣል እዩ። ከም ሰብ ስቕ ኢልካ ገልጠምጠም እንድሕር ዳ ደይተረዲእዎ ሰብ ናይ እግዚኣብሔር ነገር ማለት እዩ። ነገር ግን ዮሴፍ ግን ከምኡ ምርጫ ኣይወሰደን። ስቲል ባርያ እዩ ደሎ። ካብቲ ባርያ ወላ ናይ ባርያ ባርያ ወላ ኹን መን መሪጹ? እግዚኣብሔር መሪጹ። ስም እግዚኣብሔር ይባረኽ። ከመይ መከራ ከም ዝረኽቦ ይፈልጥ እዩ። ከመይ ውርደት ከም ዝመጾ ይፈልጥ እዩ። ባርያ ከሎ እቲ ዝክገብሮ ኣብ ትሕቲ ሰብ እዩ ዘሎ። ድሌታ ክትገብሮ ትኽእል እያ፣ ይፈልጥ እዩ። ነገር ግን እዚ ሓይታት እዚ ግን ክሳደይ ንኻራ ኢሉ። የሱስ ክርስቶስ ጎይታ እዩ። ፍጹም በዚ ነገር እዚስ ኣይውዕሎን ኢሉ። ፎ እዩ ኣብ ቅድሚ እግዚኣብሔር ኢልዋ። ዝረኸቦ መከራ ንፈልጥ ኢና። ብዙሕ ሽግር ሓሊፉ ኣብ መጽሓፍ ቅዱስ ይብለና። ብብዙሕ ነገር ከም ተሓስየ ይነግረና። ኣብ መዝሙር ክዛረብ ከሎ ሽዑ ብዛዕባኡ እንታይ ኢሉ? ንጉስ ልኢኹ እንታይ ገበሮ? ስም እግዚኣብሔር ይባረኽ። ንጉስ ልኢኹ ኣፍትሖ ይብለና። ምክንያቱ ናይ እግዚኣብሔር ሰብ ኣዝዩ ብቅድስና ንእግዚኣብሔር ዝደሊ ሰብ ስለ ዝኾነ፣ እግዚኣብሔር ድማ ብግዚኡ ጽቡቕ ዝገብር ኣምላኽ ስለ ዝኾነ ብግዚኡ ተረኺብሉ። ብግዚኡ ክርከበሉ ከሎ ግና ንጉስ ልኢኹ። ስም እግዚኣብሔር ይባረኽ። ኖርማል ኣይኮነን። ንጉስ ልኢኹ ኣፍትሖ ኢልና። ንጉስ ልኢኹ ኣፍትሖ። ሃሌሉያ። ስም እግዚኣብሔር ይባረኽ። ኣምላኽ ከኽብረካ ክጥዕም መዓት እዩ። ኣምላኽ ክበጽሓካ ክጥዕም መዓት እዩ። ኣምላኽ ክበጽሓካ፣ ኣምላኽ ክባርኸካ ግና መገዲ እግዚኣብሔር መገዲ ቅድስና እዩ። በዓል ሓጢኣት እንታይ እዮም ዝገብሩ መስለኩም? ንእግዚኣብሔር ኣብ ህይወትካ ከይርከብ ምእንቲ ህይወትካን ልብኻን ኩሉ ንኣምላኽ ክጸብብ እዮም ዝገብርዎ። ኣምላኽ ኣብ ህይወትካ ከይገሃድ፣ ኣምላኽ ኣብ ልብኻ ከይገሃድ ይጸቦ ንኣምላኽ፣ ንኣምላኽ የጽብቡሉ። ኣምላኽ ከምቲ ፍቓዱን ከምቲ ሓሳቡን ከምቲ ድላዩን ምእንቲ ከይገብር ንእግዚኣብሔር የጽብበሉ ሓጢኣት። ስለዚ እግዚኣብሔር እንዳፍቀረካ እንዳደለየ ብዙሕ ነገር ክገብር እንዳደለየ ወላ ሓንቲ ነገር ከይገብር ምእንቲ ሓጢኣት ይኽልክሎ። ኣብ መንጎይና መንጎኹምን ኮይኑ ዝፈላለየና ዘሎ ስታይኩም ኢልዎ። ሓጢኣትኩም ዶ ኣይኮነን? ኣበሳኹም ዶ ኣይኮነን? ኣብ መንጎይና ዝፈላለየና ዘሎ ከምቲ ድላየይ ከይገብር፣ ከምቲ ድላየይ ከይሰርሕ፣ ከምቲ ድላየይ ከይኣቱ፣ ከምቲ ድላየይ ከይወፅእ፣ ፍቐደይ ዝፈላልየና ዘሎስ እዚ እሞ ኣርሕቑ ኢልዎ መጽሓፍ ቅዱስና። የሱስ ክርስቶስ ጎይታ እዩ። ስለዚ ናይ ዕላማ ሰብ ብሓጢኣት ኣይጻወትን እዩ። ምስ ሓጢኣት ጸወታ ዝበሃል የብሉን። ምሕዝነት ዝበሃል የብሉን። የሱስ ክርስቶስ ጎይታ እዩ። ካልኣይ ቆሮንጦስ 6፣ ካልኣይ ቆሮንጦስ 6:17። ካልኣይ ቆሮንጦስ 6:17፣ 17ን 18ን ብሓንሳብ ከንብበን እየ። ስለዚ ካብ ማእከሎም ውጹን ተፈለዩን፣ ርኹስ ኣይትተንክዩ፣ ኣነ እውን ክቕበለኩም እየ ይብል እግዚኣብሔር። ኣቦ ድማ ኮነኩም፣ ንስኻትኩም እውን ኣወዳትን ኣዋልድን ክትኮኑኒ ኢኹም ይብል እቲ ኩሉ ዝኽእል ጎይታ ኢልና። እግዚኣብሔር ኣብዚ ሰዓት እዚ ክዛረብ ከሎ፣ ርኹስ ከቶ ኣይትተንክዩ፣ ውጹ፣ ተፈለዩ፣ ተቐደሱ ክብሎም ከሎ ንርኢ። ምኽንያቱ እግዚኣብሔር ሓድሽ ነገር ክገብር ስለ ዝደለየ፣ እግዚኣብሔር ክበጽሖም ስለ ዝደለየ፣ እግዚኣብሔር ክባርኾም ስለ ዝደለየ እንታይ ኢልዎም? ካብ ማእከሎም ውጹን ተፈለዩን፣ ርኹስ ከቶ ኣይትተንክዩ። የሱስ ክርስቶስ ጎይታ እዩ። ንምንታይ? ምስ ርኹስ ነገር ምትንኻፍ እንድሕር ደኣ ሃልይዎም፣ እግዚኣብሔር እቲ ክገብሮ ዝደሊ ነገር ንኸይገብር ስለ ዝዓግቶ፣ ርኹስ ከቶ እንታይ ትግበሩ? ኣይትተንክዩ። ካብ ማእከሎም ውጹን ተፈለዩን፣ ርኹስ ከቶ ኣይትተንክዩ። ንስኻትኩም ኣወዳትን ኣዋልድን ትኾኑኒ፣ ኣነ ድማ ኣቦ ይኾነኩም ኢሉ። ናይ ኣቦን ወድን ክኸውን እቲ ሕብረትናሲ ሓጢኣትኩም ኣይኸልክለኒ ይብል። ኣብ ሰዓት እዚ ክዛረብ ከሎ የሱስ ከምዚ ኢሉ ጸልዩ፣ ካብ ማእከሎም፣ ካብ ዓለም ከተውጾም ዘይኮነስ ኣብ ዓለም ከለዉ እንታይ ክትገብሮም ኢሉ? ክትሕልዎም። ውጹን ተፈለዩን ክብል ከሎ፣ ውጹን ተፈለዩን ክብል ከሎ ከምዚ ካብ ዓለም ክንወጽእ ገለ በረኻ በረኻ ክንከይድ ማለት ኣይኮነን፣ ወይ ናብ ካልእ ነገር ኣይኮነን መጽሓፍ ቅዱስ ዝዛረብ ዘሎ። ነገር ግን እንታይ ይዛረብ ዘሎ? ኣብ ዓለም ከለኻስ ካብ ዓለም ተፈሊኻ ክትነብር፣ ኣብ ዓለም ከለኻስ ካብ ናይ ዓለም ናብራን ህይወትን እተፈልየ ህይወት ክህልወካ ማለት እዩ። ካብ ዓለም ከተውጾም ዘይኮነስ ኣብኡ ከለዉ እንታይ ክትገብሮም? ክትሕልዎም፣ ተሓልዮም ክነብሩ፣ ካብቲ ናይ ዓለም ነገር ዘበለ፣ ካብቲ ናይቲ ርኹስን ናይቲ ክፉእን ዘበለ፣ ንዓኻ ዘይበቅዕ፣ ካባኻ ዘይኮነ፣ ንዓኻ እውን ዘይከውን ዘበለ፣ ካብኡ ተሓልዮም ክነብሩ ክትሕልዎም እጽሊ ኣለኹ ኢሉ። የሱስ ክርስቶስ ጎይታ እዩ። ስለዚ ኣቦ እኾነኩም፣ ንስኻትኩም እውን ኣወዳትን ኣዋልድን ትኾኑኒ፣ ነገር ግን ውጹ፣ ተፈለዩ ክብል ከሎ መጽሓፍ ቅዱስ ኣብዚ ሰዓት እዚ ንሪኦ። ሓደ ግዜ ኣብ መጽሓፍ ቅዱስና ኣለና፣ ሲምሶም ብኣንጻር ናይ ዮሴፍ ማለት እዩ። ኣንጻር ዝኾነ ናይ ዮሴፍ ሲምሶም እግዚኣብሔር ግዙፍ ዝኾነ ሓይሊ ዝሃቦ፣ ፍሉይ ዝኾነ፣ ንቡር ዘይኮነ፣ ወይ ድማ ከምዚ ኣብ ሰብ ዘሎ ዘይኮነስ ፍሉይ ዝኾነ ሓይሊ እግዚኣብሔር ኣብኡ ኣንቢሩ፣ ቅብኣቱን ጸግኡን ኣብዚሕሉ ዝነበረ ናይ ኣምላኽ ሰብ ነይሩ። እግዚኣብሔር መሪጽዎ ብኡ ገይሩ ንእስራኤል ምንጋፍ ክገብር፣ ንእስራኤል ብኡ ገይሩ ምድሓን ክገብር እግዚኣብሔር ፈትዩ ሓይሉን ቅብኣቱን ዘንበረሉ ሰብ ነይሩ። ነገር ግን ምስ ሓጢኣት ክጻወት ተረኺቡ። እግዚኣብሔር ነገር ደልይዎ፣ መገዲ ሰሪሕሉ። ምኽንያቱ ንፍልስጤማውያን ምእንቲ እግዚኣብሔር ብኡ ገይሩ ምድሓን ክገብር፣ ንእስራኤል ንፍልስጤም ከርሕቕ ምእንቲ እግዚኣብሔር ገለ ነገር ክገብር ደልዩ ኣብ ማእከሎም። እዚ ነገር እዚ ክገብር ምስ ደለየ እግዚኣብሔር ንዕኡ ነገር ደልዩ ገለመለ ምስ ሰራሓሉ፣ እሱ ግን ነቲ ነገር ኣየስተውዓሎን። ነቲ ሓሳብ ኣምላኽ ፈጺሙ ኣየስተውዓሎን፣ ኣይተረድኦን። እቲ ጉልበት እቲ ጉልበቱ፣ እቲ ሓይሊ እቲ ሓይሉ፣ እቲ ዝኾነ ናይ እግዚኣብሔር ነገር ኣብ ህይወቱ ዘሎስ ናቱ ይመስሎ ነይሩ። ናይ ሓደ መዓልቲ ክገድፎ ምዃኑሲ ደየስተውዕል። ምስትውዓሉ እንዳፈለጠ ከሎስ፣ ምስትውዓልን ምፍላጥን በበይኑ እዩ ባይዘወይ። ክትፈልጥ ትኽእል ኢኻ። ነቲ ትፈልጦ ንኸይትነብሮ ግና ምስትውዓል እንድሕር ደይብልካ እዩ። ነቲ ትፈልጦ ክትነብሮ ግን ምስትውዓል የድልየካ። የሱስ ክርስቶስ ጎይታ እዩ። ነቲ ትፈልጦ ክትነብሮ ምስትውዓል የድልየካ በሉ እቲ ጎንኹም ዘሎ። ያ፣ ብዙሓት ሓካይም ገርመኩም፣ ሽጋራ ሕማቕ ምዃኑ እንዳፈለጡ ሽጋራ ድሰትዩ ኣለዉ። ሕማቕ ምዃኑ ይዛረቡ። ግን ንሳቶም ከዓ ሽጋራ ዝሰትዩ ስለ ዘይፈልጡ፣ ኖ፣ ኖ፣ ብዛዕባኡ ግን ምስትውዓል የብሎም። ብዓብዪ እኮ እግዚኣብሔር እንተዘይብሎም ምስትውዓል ብዛዕባ ናይ ኣምላኽ ነገር እውን ብዙሕ ነገር ኣሎ። የሱስ ክርስቶስ ጎይታ እዩ። ምስትውዓል እንድሕር ዳኣ ረኺብካ ግን የሱስ ክርስቶስ ጎይታ እዩ። ነቲ ትፈልጦ ክትነብረሉ ትኽእል ኢኻ። የሱስ ክርስቶስ ጎይታ እዩ። ዝፈልጦ ነገር ነይርዎ ሲምሶን፣ ነገር ግን ምስትውዓል ኣይረኸበሉን። ምስትውዓል ኣይረኸበሉን። ከይዱ ሓንቲ ኣመንዝራ ኣፍቂሩ ኣብኡ ክፃወት ከሎ ንርኢ። ፀወታ ይፃወት ነይሩ ሲምሶን። ይፃወት ነይሩ፣ ፀወታ ይፃወት ነይሩ። ሓንሳብ ምስ ተፈተነ ክመሃር ነይርዎ። ካብ ሕሉፍ ታሪኹ ዘይመሃር፣ ካብ ሕሉፍ ውድቀቱ ዘይመሃር፣ ፈፂሙ ዘይመሃር። ሓንሳብ ጥራሕ ዘይኮነስ ሰለስተ ግዜ ተፈቲኑስ ፈፂሙ ዘይመሃር ሰብ፣ ፈፂሙ ዘይመሃር፣ ካብ ውድቀቱ ዘይመሃር፣ ካብ ሕሉፍ ታሪኹ ዘይመሃር። ምስትውዓል ፈፂሙ ተደፊኑ ምስትውዓሉ። እንታይ ትገብሮ ከም ዘላ፣ ናበይ ትመርሖ ከም ዘላ፣ ናበይ ተፅድፎ ከም ዘላ እንዳረኣየስ ከም ዘይረኣየ ተደፊኑ። ስለ ዘይፈልጥ ዝነበረ ኣይኮነን። ቀስ ብቐስ ሓባቢላ፣ ሓባቢላ፣ ሓባቢላ። በቃ እንታይ ደኣ ደይተፍቅረኒ ከለኻስ? ሓቂ ዘይትነግረኒ፣ ብገመድ ትብለኒ፣ ኣብ እግረይ፣ ኣብ ርእሰይ፣ ኣብዝን፣ ኣብዝን፣ ኣብዝን ትብለኒ እንዳበለት ምስ ኮረየትሉ መወዳእቱ፣ ኣብ ፀጉረይ ሓይለይ ኩሉ እንድሕር ደኣ ላፂኽኒ፣ መጀመርያ ፃወት እዩ ነይሩ፣ ገርመኩም። እፃወት እዩ ነይሩ፣ ፀወታ እዩ ዝፃወት ነይሩ። ክገድፎ ምዃኑ እቲ ናይ እግዚኣብሔር ሓይሊ ኣብኡ ዘሎ ኣይፈልጥን እዩ ነይሩ። ስቕ ኢሉ ከም ማንም ሰብ ይኸውን። እንድሕር ደኣ ብዘይ ዝተኣስረሉ ገመድ ሓድሽ ጌርኩም ኣሲርኩምኒ፣ በቃ ከም ማንም ሰብ ይኸውን ኢሉ ኣላገፀላ። ተኣስሮ ኸኣ መፂኦም ኸኣ ትብሎ፣ በንጢሱ ኸኣ እግዚኣብሔር ቀዳማይ ዕድል ሂብዎ፣ ካልኣይ ዕድል ሂብዎ፣ ሳልሳይ ዕድል ሂብዎ። ፈፂሙ ግን ኣይነበረን። እሱ ኣብ ፀወታ እዩ ነይሩ፣ ይፃወት እዩ ነይሩ እሱ ፈፂሙ ዘይመሃር። መወዳእትኡ ሓይሊ እግዚኣብሔር ካብኡ ገዲፍዎ ኸይዱ። ከምቲ ዝበሎ መጀመርያ ዝፃወቶ ዝነበረ፣ ከም ማንም ሰብ ይኸውን፣ ከም ማንም ሰብ ይኸውን፣ ከም ዝተጌርክኒ ከም ማንም ሰብ ይኸውን፣ ከም ዝተኣሲርክኒ ከም ማንም ይኸውን ዝብሎ ዝነበረ ፀወታ ልክዕ ከምቲ ዝፃወቶ ዝነበረ ከምኡ መፂዎ። ሓይጣት ኣሕሊፉ ሂብዎ። ሓይጣት ሓይሊ ኣምላኽ ካብኡ ክበንን ገይርዎ። መንፈስ እግዚኣብሔር ገዲፍዎ። ከምቲ ናይ ቀደሙ ደሎ መሲልዎስ ፍንሕንሕ በለ ይብለና። ብሓይልን ብኽእለትን ኣይኮነን፣ ብመንፈሰይ እዩ ይብል እግዚኣብሔር ይብለና መጽሓፍ ቅዱስ። ብሓይልን ብኽእለትን ኣይኮነን። መንፈስ እግዚኣብሔር ተዘየለ፣ ጸጋ እግዚኣብሔር ተዘየለ፣ ሓይሊ እግዚኣብሔር ተዘየለ፣ ካብቲኦም ንሕሸሉ ወላ ሓደ ነገር የብልናን። መንፈስ እስኻ ምሳና ምህላውካ ዶ ኣይኮነን ኢልዎ። ፍልይ ደብለናሲ መን እዩ? እግዚኣብሔር ምሳና ምህላው። መንፈስ እግዚኣብሔር፣ ጸጋ እግዚኣብሔር ምሳና ምህላው እዩ። ንዑ ክትሕልዎ ተዘይክኢልካ፣ ንዑ ከተስተውዕሎ ተዘይክኢልካ፣ ምስኡ ክትመላለስ ተዘይክኢልካ፣ ትፍለየሉ ነገር የለን፣ ትሕሸሉ ነገር የለን። ንሓይሽ ብጸጋ ኣምላኽ፣ ንፍለ ብመንፈስ ኣምላኽ። የሱስ ክርስቶስ ጎይታ እዩ። ስለዚ ኣብዚ ሲምሶን ግና ነዚ ኣየስተውዓለን። ከምቲ ዝፃወቶ ዝነበረ፣ ብሓጢኣት ዝፃወቶ ዝነበረ፣ ከም ማንም ሰብ ኮይኑ፣ ሰብ በርቲዕዎ። ማንም ሰብ ብመንጋጋ ኣድጊ ኣሽሓት ኖርማል ብሓንቲ ኢዱ ገይሩ፣ ዕሉማት ሰራዊት ተዓሊም ደይብሉ ኖርማል ብሓንቲ መንጋጋ ኣድጊ ገይሩ ኣብ ሓደ ኣንጎሎ ኮይኑ ኣፀግዕ ኣቢሉ ንኹሎም ኣሽሓት ብሓንሳብ ዝቐትል ዝነበረ ሰብኣይ፣ ሕጂ ግን ገመድ ክብንጥስ ዘይክእል ሰብ ኮይኑ ኣሲሮሞ፣ ወሲዶሞ፣ ክልተ ዓይኑ ኣውፂኦሞ፣ ኣዕዊሮሞ፣ ፈፂሙ ህይወቱ ክሳዕ ዝፀልእ ገይሮሞ፣ ህይወቱ ክሳዕ ዝፀልእ ሓስዮሞ። በቃ ሓንሳብ ጥራሕ ዕድል ሃበኒ እምበር ወላ ይሙት ስጋዕ ዝብል ኮይኑ፣ ጸሎቱ በቃ ወላ ይሙት፣ በቃ ምስኦም ሕነ ፈድየ ክመውት፣ በቃ ቅተለኒ። ስጋዕ ከምዚ ህይወቱ ክሳዕ ዝጸልእ ገይሮሞ። ኣብ ከምዚ ዓይነት ዝሸመሞ ግን ሓጢኣት እዩ። ብሓጢኣት ይጻወት ነይሩ። ብሓጢኣት ጸወታ የለን። ብሓጢኣት ጸወታ የለን። እግዚኣብሔር ዝፍንፍኖ እንድሕር ዳ ኮይኑ ፎእ ክትብሎ ግባእካ። እግዚኣብሔር ጸሎቱ ኮይኑ ፎእ በልዮ። እግዚኣብሔር ይሕሸኪ። ወልያ ኣብ ትሕቲ ሰብ ብእግሪ ሰብ ትሓልፊ ተሊኺ ካብ ዮሴፍ ንምሃር። እግዚኣብሔር ልዕሊ ሰብ ክገብረካ ክእል እዩ። እግዚኣብሔር ጥራሕ ይኹን ምርጫና። ከምዚ ዝበለ ሓይሊ ነይርካ፣ መን በቃ መን ደፍሮ መን ቀርቦ ዝበሃል ነይሩ፣ ፍሉይ ጸጋ ኣምላኽ ነይርካ፣ ምስ ሓጢኣት ትጻወት ነይርካ፣ ግን ህይወትካ ክሳዕ ትጸልእ ሓጢኣት ንታሕቲ ከዝልቐካ ክእል እዩ። ከምዚ ገይሩ ሓይሊ ኣምላኽ ካብኡ ጥራዩ ከም ዝኸውን ህይወቱ ክሳዕ ዝጸልእ ሓሲብዎ ሓጢኣት። ሓጢኣት ክፉእ እዩ። ጽቡቕ ነገር የብሉን። ፎይ ሓጢኣት ንዓና ንምጥፋእ ተዘይኮይኑ ንጽቡቕና ዝበሃል ነገር ወላ ሓንቲ ነገር የብሉን። ከም መዓር ተኸለለ ዕረ ከም ዝሓልፈልካ ከም ዘጸብቐልካ ኮይኑ ክመጽእ ይኽእል እዩ። ሰይጣን ኢልና መጽሓፍ ቅዱስ ንርእሱ እንታይ ይመስል እዩ? መልኣኽ ብርሃን ሻይን ዝገብር ክሓልፈልካ። ንዮሴፍ እኮ ከምኡ እያ ትብሎ ነይራ ትኸውን። ክሓልፈልካ እዩ። ኣነ በቃ ገንዘብ ኣብ ኢደይ፣ ኩሉ ነገር ክትበልዕ ኢኻ፣ መግቢ ንጉስ ጠጥዕሙ ገለ እንዳበለት፣ በቃ ኣብዝስ ዋና ክትከውን ኢኻ ገለ እንዳበለት ብዙሕ ትሽርሽሮ ነይራ ክትከውን ትኽእል እያ። ነገር ግን ብኸምኡ ዝመጽእ ክብረት ይትረፈኒ ኢሉ። የሱስ ክርስቶስ ጎይታ እዩ። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ድማ ዘይቀውም፣ ኣብ መንበር መላገጽቲ ዘይቅመጥ ሰብ ብፁዕ እዩ። ነቲ ሕጊ እግዚኣብሔር ደኣ ለይትን መዓልትን ዝምርምሮ ሰብ፣ ንሱ ከምታ ፈፍሪኣ በብግዜ ቆጽላ ዘይረግፍ፣ ኣብ ወሰን ወሓዚ ማይ ተተኽለት ሰብ ይኸውን ኢሉና። ዝገብሮ ኩሉ ኸኣ ይሰልጦ ኢሉና። እዚ ምርጭኡ እግዚኣብሔር ዝገበረ። ንመን ከም ትመርጹ ፍለጡ። ኣነ ግን ኢሉ፣ ኣነን ቤተይን ንመን? ንእግዚኣብሔር። በቃ ንእግዚኣብሔር፣ ንእግዚኣብሔር ተፈልየ ኣለኹ ኢሉ። ወፁን ተፈለዩን ኢሉ መጽሓፍ ቅዱስ። ኣብ ዓለም ከለኻስ ካብ ዓለም ተፈሊኻ ትነብር፣ ምስኦም ከለኻስ ካብኦም። መጽሓፍ ቅዱስ ዝብለና እታ ጻድቕ ነፍሱ እንታይ ትገብር ነይራ? ትስቀ ነይራ። በቲ ዝሪኦን በቲ ዝሰምዖን ዝነበረ ሎጥ ብዙሕ ሰዶምን ጎሞራን ተበላሽዎ ዝነበረ፣ ኣዝዩ ፎእ ኮይንዎ ኣብ ዝነበረ ኣብ ማእከሎም ይነብር ነይሩ። ነገር ግን ነፍሱ የሰቅቓ ነይሩ። ከምቲ ናቶም ናብራ ምእንቲ ከይነብር፣ ከምቲ ናቶም ህይወት ምእንቲ ከይነብር፣ ከምቲ ናቶም ህይወት ምእንቲ ህይወቱ ከይመርሓ። የሱስ ክርስቶስ ጎይታ እዩ። ንህይወቱ የሰቅቓ ነይሩ። ነፍሱ ትድረኽ ነይራ፣ ከምቲ ናቶም ክትገብር፣ ከምቲ ናቶም ክትኣቱ፣ ከምቲ ናቶም ክትወፅእ፣ ከምቲ ናቶም ክትዛረብ፣ ከምቲ ናቶም ክትሓስብ፣ እጋሩ ከምቲ ናቶም ክመላለሳ ነፍሱ ትርብሾ ነይራ። ከምዚ ዳዊት ዝበላ፣ ነፍሰይ ንምንታይ ኢኺ ኣብ ውሽጠይ ተውኽኒ ዘለኺ? ትም በሊ፣ ትም በሊ። የሱስ ክርስቶስ ጎይታ እዩ። ትም በሊ። የሱስ ክርስቶስ ጎይታ እዩ። ነፍሱ ትስቀ ነበረ ትብለና መጽሓፍ ቅዱስ። ደሰቅቕ ነገር፣ በይኑ ተገሊሉ፣ በይኑ ተፈልዩ፣ በይኑ። ነገር ግን ምስ እግዚኣብሔር መሪጹ፣ ምስ እግዚኣብሔር ወጊኑ። ወገን እግዚኣብሔር ዶ ምዃን ይሓይሽ ወላስ ወገን መን? ወላ በይንኻ ኣብ ዝኾንካሉ ህሞት ወገን መን ክትከውን ይሕሸካ? ወገን ኣዕሩኽትኻን መሓዙትካን፣ ምኽሪ ረሲኣን ወላስ ወገን እግዚኣብሔር? የሱስ ክርስቶስ ጎይታ እዩ። በይንኻ ከምዚ ናይ ሎጥ ዝኾነሉ ግዜ ክኸውን ይኽእል እዩ ብትሓልፎ ጎደናታት። ነገር ግን ምርጫና እግዚኣብሔር ይኹን። የሱስ ክርስቶስ ጎይታ እዩ። ኣብ በይንና እግዚኣብሔር፣ ምስ ሰባት እግዚኣብሔር፣ ኣብ ስራሕና እግዚኣብሔር፣ ኣብ ለይቲ እግዚኣብሔር፣ ኣብ ቀትሪ እግዚኣብሔር፣ ኣብ ኩሉን ብኹሉን እግዚኣብሔር፣ ኣብ ቤትና እግዚኣብሔር፣ ኣብ ማሕበር እግዚኣብሔር፣ ኣብ ኩሉን ብኹሉን እግዚኣብሔር። ስም እግዚኣብሔር ይባረኽ። ሎጥ ኩሉ ክጠፍእ ከሎ እግዚኣብሔር ግን ንበይኑ ምሒዉ ኣውፂዎ። የሱስ ክርስቶስ ጎይታ እዩ። ካብቲ ማእከል መከራ መልኣኹ ልኢኹ እግዚኣብሔር መሪሑ፣ እስኻ ኣብቲ ዝደለኻዮ ክሳዕ እትበፅሕ ወላ ሓደ ነገር ኣይገብርን እየ ኢልዎ። ኣብቲ ትደልዮ ቅድም ብፃሕ ኢልዎ። ንእግዚኣብሔር ሃዲኡ ተጸቢዎ፣ ነፍሱ እንዳተሰቀየት፣ እግዚኣብሔር ድማ ብመዓልቲ መከራ ረዲእዎ፣ ብመዓልቲ ሽግር ረዲእዎ። ኩሉ ኣብ ዘይተደልየ ነገር ክጠፍእ ከሎ ሎጥ ግን ኣምሊጡ። የሱስ ክርስቶስ ጎይታ እዩ። እግዚኣብሔር መምለጢ ኮይንዎ፣ እግዚኣብሔር መውፅኢ ኮይንዎ። እግዚኣብሔር ግን ምስ ሓጢኣት የለን፣ ምስ ቅንዕና ዘይብሉ ህይወት የለን እግዚኣብሔር። ሓደ ግዜ ደቂ እስራኤል ንእግዚኣብሔር ተኣሚኖም እንዳኸዱ ከለዉ ኣብ ቅድሚኦም ከምቲ ኩሉ ግዜ እግዚኣብሔር ዝመርሖም ዝነበረ ሃገራት እንዳረገፁ እቲ ንእግዚኣብሔር ዘይከውን እግዚኣብሔር ኣጥፍእ ዝበሎም ድማ እንዳጥፍኡ ይኸዱ ነይሮም። ሓንቲ ሃገር እውን ኣብ ቅድሚኦም ነይራ። እሳ ኸዓ እግዚኣብሔር ሕለፍዋ ኢልዎም፣ ነገር ግን ሎሚ ዕረፉ ስለ ዝበሎም ብሓሳብ እግዚኣብሔር ዕሪፎም ነይሮም። ግዜ ጽበዩ ነይሮም። መዓስ እግዚኣብሔር ተስኡ ይብሎም፣ ከምቲ ፍቓድ ኣምላኽ ድማ ጥሒሶም ይሓልፉ እንዳተጸበዩ ከለዉ ሓደ ግዜ ንጉስ ዖግ ድዩ ዝብለና መጽሓፍ ቅዱስ ንበልዓም ድጸውዖ፣ ጸዊዕዎ ንበልዓም ክረግመሉ። ምኽንያቱ እዚ ህዝቢ እዚ ኢልዎ ፈጺሙ ኣይገድፈንን ኢልዎ፣ ኣይገድፈንን እዩ፣ ከጥሕሰኒ እዩ፣ ህዝበይን ሃገረይን ክዘምት እዩ፣ ዘለኒ ክቡር ደበለ ኩሉ ክዘምት እዩ፣ ከጥፍኣንን ከጽንተንን ኢልዎ። እዚ ህዝቢ እዚ ዝዕገት ኣይኮነን። ብሰራዊት ዝዕገት ኣይኮነ፣ ብብዝሒ ህዝቢ ዝተሓዝ ኣይኮነ፣ ብብዝሒ ኣፅዋር ዝተሓዝ ኣይኮነ። ክንደይ ሃገራትን ብርቱዓትን ሓያላትን እንዳጥፍአ መፅዩ። ሕጂ ኸ ንዓይ ክረግፀንን ከጥፍኣንን እዩ፣ ሃገረይ ክዘምት እዩ፣ ህዝበይ ከጥፍእ እዩ፣ ክብረይ ዘበለ ኩሉ ክወስድ ኢሉ። ንበልዓም ድማ ንዓ ርገመለይ ኢልዎ። ኣብኣ ዝበላ ግዜ ከይንውሕ ምእንቲ በልዓም ድበላ ግን እንታይ ኢሉ መስለኩም? ክረግሞ ፈቲኑ ሓንሳብ እግዚኣብሔር ቋንቋ ለዊጥዎ ንበረኸት። ክረግሞ ፈቲኑ ምናልባት ናይ ቦታ ፍልልይ ከይከውን እስኪ ንዓናይ ናብቲ ሓደ ኸረን ገለ ኢሉ ናብቲ ሓደ እግዚኣብሔር ዘለዎ ህዝቢ ወላ ኸረን ደይብ ወላ ኣብ ታሕቲ ብቅድስና ምስ እግዚኣብሔር ዝመላለስ ህዝቢ ወላ ሓደ ወላ በሪኽ ደይብ ወላ ኣብ ታሕቲ ወላ ዝተገልበጠ ይገልበጥ፣ ኣኽራን ብነድሮም ወላ እንተዓፈሩ ብለና መጽሓፍ ቅዱስና፣ ማያት ወላ እንተሃመሙ የሱስ ክርስቶስ ጎይታ እዩ። ዝሃመመ ይህመም፣ ዝዓፈረ ይዕፈር፣ ንዓኻ ክበጽሕ ዝኽእል የለን። ምኽንያቱ ሓለዋኻን ዕርድኻን ጽላልካን እግዚኣብሔር እዩ። ስም እግዚኣብሔር ይባረኽ። መጽሓፍ ቅዱስ ዝብለና ክረግም ብዙሕ ነገር ምስ ተስአ መወዳእታ ወላ ሓንቲ ነገር ክገብር ስለ ዘይከኣለ እቲ ምስጢር ግን በለዓም ጽቡቅ ገይሩ እዩ ዝፈልጦ። ምክንያቱ ንእግዚኣብሔር ይፈልጦ እዩ። ኣምላኽ ከይሕሱ ኢሉ ቀዲሙ እንታይ ተዛሪቡ ኣሎ? ከይሕሱ ሰብ ኣይኮነን፣ ከይጠዓስ ወዲ ሰብ ኣይኮነን፣ ዝበሎስ ኣይገብሮን ዶ፣ ተዛረቦስ ኣይፍጽሞን ዶ ኢሉ ተዛሪቡ ኣሎ። ማለት እግዚኣብሔር መን ምዃኑ ጽቡቅ ገይሩ እዩ ዝፈልጦ ነይሩ። ስለዚ ኢልዎ ኣብ እስራኤል ጥንቁልና ኣይተረኽበን፣ ኣይተረኽበን ኣብ እስራኤል ጥንቁልና፣ ሓጢኣት፣ እግዚኣብሔር ዝጸልኦ፣ እግዚኣብሔር ፎእ ዝብሎ ገለ ነገር ኣይተረኽበን። ስለዚ ወላ ሓንቲ ነገር ክገብር ኣይክእልን እየ ኢልዎ። ወላ ሓንቲ ጥንቁልና ኣይተረኽበን። ኣምላኽ ዝጽየፎ፣ ኣምላኽ ፎእ ዝብሎ ዝፍንፍኖ ገለ ክፍኣት ንእግዚኣብሔር ካባታቶም ክርሕቕ ዝገብሮ ገለ ነገር ኣይተረኽበን ኣባታቶም። ስለዚ ወላ ሓንቲ ነገር ክገብር ኣይክእልን እየ። ቃሉ ሓንቲ ንጉስ ዖግ ክፈልጥ እዩ። ሓንቲ ቃል ተተዛሪቡ በለዓም ምድሪ ኣይትወድቕን እያ። ልክዕ ተተዛሪብዋ እሳ እያ ትፍጸም። በለዓም ጥፋእ ተይሉ ወላ ሃገራትን ህዝብታትን ገለን እዚ ስለ ዝፈልጥ እዩ ክንደይ ኪሎ ሜተራት ከይዱ ጸዊዕዎ ንበለዓም። ንዓ በጃኻ ኢልዎ። ወላ ክንዲ ዝሓየለ ሓሉ ይሓይል፣ ካብ እግዚኣብሔር ዝሕይል ግን የለን። የሱስ ክርስቶስ ጎይታ እዩ። ነተን ኣባጊዐይ ኣቦይ ብኢደን ስለ ዝሓዘን ካብ ኢድ ኣቦይ ድማ እንታይ ዝገብረን የለን፣ ዝምንዝዐን ወላ ሓደ የለን። የሱስ ክርስቶስ ጎይታ እዩ። ንሳተን ባዕለን ካብ ቅድስና እንተወፅኤን ግን ክምንጠላ ክእላ እየን። መጽሓፍ ቅዱስ እንታይ ይብለና? እቲ ካብ ኣምላኽ ተወልደ ዘበለሲ እንታይ ይገብር እዩ? ርእሱ ይሕሉ። ስለዚ ድማ እቲ እኩይ ኣይትንክፎን እዩ። ካብ ኣምላኽ ተወልደ ዘበለ እቲ እኩይ ኣይትንክፎን እዩ። ንምንታይ እኩይ ዘይትንክፎ? ርእሱ ስለ ዝሕሉ፣ ርእሱ ስለ ዝሕሉ፣ ርእሱ ስለ ዝቕድስ፣ ርእሱ ስለ ዝፈሊ፣ ርእሱ ናብ እግዚኣብሔር ስለ ዘቕርባ፣ ዝውፊ ንእግዚኣብሔር ኣሕሊፉ ስለ ዝህብ። መጽሓፍ ቅዱስ ይብለና። በለዓም ግን ሓደ እዚ ነገር እዚ ስለ ዝተረድአ ድሕሪኡ 25 ከይድና እንድሕር ዳ ርኢናዮ እንታይ ምሂርዎ? ንደቂ ነተን ሃገራት ነተን ኣዋልድ ኩለን ኣኪቡ ትምህርቲ ምንዝርና ምሂርወን። ትምህርቲ ምንዝርና ምሂርወን። ምክንያቱ እግዚኣብሔር ካባታቶም ክኸይድ ተዳ ኮይኑ፣ እግዚኣብሔር ካባታቶም ክርሕቕ እንድሕር ዳ ኮይኑ፣ ጸጋ ኣምላኽ ካባታቶም ክግፈፍ፣ ሓይሊ ዘይብሎም ኮይኖም ክተርፉ እንድሕር ዳ ኮይኖም፣ ከም ማንም ሰብ ክኾኑ እንተ ዳ ኮይኖም፣ እዞም ሰባት እዚኣቶም ብሓይጣት ክጣላቐዩ ኣለዎም ኢሉ። ከምዚኣ ጥራሕ ሓንቲ ኣማራጺት ዘላ። እንተዘይኮይኑ ነዞም ሰባት እዚኣቶም ወላ ሓንቲ ክትገብሮም ኣይትኽእልን ኢኻ። ክንዲ ዝበርታዕካ በርትዕ፣ ክንዲ ዝሓየልካ ሓየል፣ ክንዲ ዝኾንካ ኹን፣ ወላ ሓንቲ ክትገብር ኣይትኽእልን ኢኻ ኣብዚኦም። ወላ ካልእ ሃገራት ዝገላብጥ ወላ ኣምጽእ፣ ወላ ሓንቲ ክትገብር ኣይትኽእልን ኢኻ ኢልዎ። ሕራይ ኢሉ ትምህርቲ ምንዝርና ኣብ ራእይ ዮሃንስ ንረኽቦ እዚ ሓሳብ፣ ኣብ ራእይ ዮሃንስ ኣስፊሑ ገልጾ። ስለዚ ትምህርቲ በለዓም ዝሓዛ ኣለዋኻ እንዳበለ ምንዝርና ገለ እንዳበለ ይጠቕሶ። ስለዚ ምንዝርና ከም ዝመሃረ ካብኡ ሓሳብ ንርድኦ ማለት እዩ። ስለዚ ምንዝርና ከም ዝመሃረ እሞ ሽዑ እተን ኣዋልድ ከም ዝሰደደ መጽሓፍ ቅዱስ ይነግረና። 25 ተንቢብናዮ ሽዑ ደቂ እስራኤል ጽቡቓት ኣዋልድ መጺኦም ኢሎም ከኣ እሶም ከኣ ከምዚ ዓንተይ ዝበልናያ ምስትውዓል እንድሕር ደይብልካ ነቲ ትፈልጦ ዘይክትነብረሉ ትኽእል ኢኻ። ምስትውዓል ተሊካ ግን ነቲ ትፈልጦ ክትነብር ትኽእል ኢኻ። የሱስ ክርስቶስ ጎይታ እዩ። መጽሓፍ ቅዱስ ኣብዚ ሓሳብ ይብለና፣ በቃ ክጣላቐዩ ምስ ጀመሩ፣ ክድቅሱን ካልእን ምስ ጀመሩ እግዚኣብሔር ገዲፍዎም። እግዚኣብሔር ገዲፍዎም ሕማቕ ነገር ኣባታቶም ክኸውን ከሎ ኸኣ ንርእይ ማለት እዩ። ጽቡቕ ዘይኮነ ነገር እግዚኣብሔር ክቑጥዖም ከሎ፣ እግዚኣብሔር ክቑጥዖም ከሎ ንርኢ። የሱስ ክርስቶስ ጎይታ እዩ። ኣብዞም ሰባት እዚኣቶም ክዕወት ዝኽእል ሰይጣን ንሳቶም ርእሶም ምስ ዘይሕልዉ ጥራይ እዩ። ርእሶም እንድሕር ደኣ እንዳሓለዉ ዝመላለሱ ሰባት ኮይኖም ሰይጣን ወላ ሓንቲ ክገብር ኣይክእልን እዩ። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ እንታይ ይገብር ኣሎ ኢሉ እዘውር ኣሎ፣ እዘውር ኣሎ። ስለዚ ኣብ ዙርያኹም ትብል የብላን፣ ሶሪ፣ ይዘውር ኣሎ ኢሉ ይዘውር ኣሎ። ነገር ግን ኣባኹም ገለ ጉድኣት ኣይገብርን እዩ። ገለ ጉድኣት ክገብር እንድሕር ደኣ ዝኽእል ኮይኑ ንስኻትኩም ርእስኹም ምስ ዘይትሕልዉ፣ ምስ ዘይትጥንቀቑ ጥራይ። የሱስ ክርስቶስ ጎይታ እዩ። እግዚኣብሔር ዕላምኡ ዝገበረ ሰብ ብሓጢኣት ኣይጻወትን እዩ። ጸወታ ይብሉን፣ ምስ ሓጢኣት መራኸቢ ገለመለ ዝበሃል የብሉን። ኣብ ኣስቴር 3:8 ሓደ ነገር ኣብኡ ይዛረበና መጽሓፍ ቅዱስና። ኣስቴር 3:8። ኣስቴር 3:8። ናይ ሃማንን ማርዶካይን ዝኾነ ሓሳብ ኣብዚ ኣሎ። ሃማን ድማ ንንጉስ ኣሐሽፌሮስ ኣብ ማእከል እቶም ኣብ ኩለን ሃገራት መንግስትኻ ዘለዉ ኩሎም ህዝብታት ሓደ ፍሉይ ህዝቢ ተዘርዘረን ፋሕ ዝበለን ኣሎ። ሕጎም ከኣ ካብ ኩሎም ህዝብታት ፍሉይ እዩ። ንሕጋጋት ንጉስ እውን ኣይሕልውን እዮም። ስለዚ ንጉስ ክሓድጎም ኣይግባእን እዩ በለ። ኣብዚ ሓሳብ እንታይ ኢሉ? የሱስ ክርስቶስ ጎይታ እዩ። ኣብ መንግስትኻ ዘሎ እዚ ህዝቢ እዚ እንታይ ኢልዎ? ሓደ ፍሉይ ዝኾነ ህዝቢ ተዘርዚሩ ኣሎ፣ ፋሕ ዝበለ ኣሎ። ሕጎም ከ እንታይ ኢልዎ? ፍሉይ እዩ። ሕጎም ፍሉይ፣ ፍሉያት ዝኾኑ ህዝቢ ኣሎ። ሓደ ዝተዘርዘረ ማለት ዝተዘርግሐ ንምድሪ ዝመልኣ ዘሎ ብዝኸድካዮ ትረኽቦ ህዝቢ ኣሎ። እዚ ህዝቢ እዚ እንታይ ህዝቢ ኢልዎ? ፍሉይ ዝኾነ ህዝቢ። ፍሉይ እስኪ በሉ ብሩኻት። እንደገና ፍሉይ ህዝቢ እስኪ በሉ። ሓንቲ ናይ መወዳእታ ህዝቢ እዩ፣ ፍሉይ ህዝቢ። ፍሉይ፣ ሓደ ፍሉይ ዝኾነ ህዝቢ ኣሎ። ፍሉይ ሕጉ ፍሉይ ዝኾነ፣ ኣካይድኡ ፍሉይ ዝኾነ፣ ካብቲ ካልእ ህዝብታት ዝነብሮ ዓይነት ናብራ ኣካይድኡ ሕጉ የሱስ ክርስቶስ ጎይታ እዩ። ናይ ገዛእ ርእሱ ሕጊ ኣለዎ። ምስ ካልኦት ኣይጸናበርን እዩ። ፍሉይ ዝኾነ ህዝቢ ኣሎ። እዚ ህዝቢ እዚ ስለዚ ገለ ክትገብሮ ይግባእካ እዩ። ስቕ ኢልካ ክትሪኦ ኣይግባእካን ኢሉ መከራ ከለዓዕለሎም ሃማን ንንጉስ ኣተንሲእዎ። ንበዓል ማርዶካይ ኣስቴር ንኹሎም ህዝቢ ኣይሁድ ማለት እዩ። ምኽንያቱ እንታይ ኮይኖሞ? ፍሉይ። ንሰብ እንዳሰገዱ ዘይሰግዱ፣ ኩሉ ህዝቢ ንሰብ እንዳተመርከኸ በይኑ ማርዶካይ ኣነ ዝፈርሆን ዘምልኾን ዘኽብሮን ኣሎኒ እግዚኣብሔር ኢሉ ንእግዚኣብሔር ደው ዝብል ማለት እዩ። ከምዚ ዝኾነ ህዝቢ፣ እዚ ህዝቢ ዘይእዘዝ፣ በቃ ንዓና ዘይከውን ፍሉይ ዝኾነ ሕጉ፣ ናይ ገዛእ ርእሱ ዝኾነ ኣካይዳን ሕግን ስርዓትን ዘለዎ ህዝቢ ኣሎ። እዚ ህዝቢ እዚ ገለ ክንገብሮ ኣለና ኢሉ ክማኸር ጀሚሩ። የሱስ ክርስቶስ ጎይታ እዩ። ፍሉይ ክሳዕ ዝኾንካ ወላ ሓደ ዝትንክፈካ የለን በሉ ነቲ ጎንኹም ዘሎ። ፍሉይ ክሳዕ ዝኾንካ፣ ፍሉይ ክሳዕ ዝኾንካ ወላ ሓደ ዝትንክፈካ የለን። የሱስ ክርስቶስ ጎይታ እዩ። ሃማን ብለና ተስዩ ብዙሕ ነገር ኣሊሙ፣ ብዙሕ ነገር መኺሩ፣ ብዙሕ ነገር ኣለዓዒሉ፣ ልቢ ንጉስ ኣለዓዒሉ፣ ቀለቤት ተዋሂቡ፣ ማሕተም ሓቲሙ፣ ፈጺሙ ማሕተም ተሓቲሙ። ማሕተም ንጉስ እንድሕር ዳ ተሓቲምዎ ወላ ሓደ ነገር ክኸውን ኣይክእልን እዩ። መጽሓፍ ቅዱስ ብዛዕባ ዮሃንስ መጥመቕ ክነግረና ከሎ እፈትዎ ነይሩ ኣይፈተዎን፣ ግን ስለቲ ማሕልዎን ስለቶም መቃምጥዎን ክብል ናይ ግድን ክገብሮ ነይርዎ። ደይፈተዎ ክንሱስ ነገር ግን በቃ ኢሉ ደስ ደይበሎ ክንሱ። ኣብ ዳንኤል እንተ ደኣ ርኢናዮ፣ ዳንኤል ኣብ ኣፍ ጉድጓድ ኣናብስ ክኣቱ ኣይፈተዎን እቲ ንጉስ፣ ግን ሕጊ ኣቐዲሙ ዘውፅኦ ብቐለቤቱ ዝሓተሞ ስለ ዝነበረ ኣማራፂ ነበሮን፣ ኣማራፂ ነበሮን። ወላ ሓንቲ ክገብር ኣይክእልን እዩ። ወላ ተተኻትዐ ወላ ተተዛረበ ሕጊ ንጉስ ኣዝዩ ክቡር ዝኾነ ነገር እዩ። ቀለቤቱ ሂብዎ ኣሚኑ ንሃማን ንጉስ። እግዚኣብሔር ግን ዝጨንቆ ነገር የለን። እግዚኣብሔር ዝጨንቆ ነገር የለን። እግዚኣብሔር ኣይጨንቆን እዩ። እቲ ንሰብ ዘይከኣሎን ኣምላኽ ግን እንታይ እዩ? ቀሊል፣ ቀሊል እዩ ኣብ ቅድሚ እግዚኣብሔር። የሱስ ክርስቶስ ጎይታ እዩ። ማርያም ከምኡ ኢላቶ ነቲ መልኣኽ ንገብርኤል፣ እዚስ ከመይ ኢሉ ከም ሰብኣይ ከይፈለጥኩሲ ሃው ክርዳእኒ ይክእል ኢላቶ ማርያም። ማርያም ሲ ኣይተረዳእን ኣይርዳእንን እዚ ኢላቶ። ሰብኣይ ከይፈለጥካስ ከመይ ኢሉ ክኸውን ይኽእል እዚ ነገር እዚ? ከመይ ኢሉ? ሕቶ ኮይንዋ ማርያም፣ ሕቶ ኮይንዋ። ከመይ ኢሉ ኸውን ኢላቶ ማርያም። የሱስ ክርስቶስ ጎይታ እዩ። እቲ ኣብ ቅድሚኡ ኮይነ ዘገልግሎ እግዚኣብሔር፣ ዋው፣ ስም እግዚኣብሔር ይባረኽ። ኣብ ቅድሚኡ እንታይ እዩ ኩሉ? ቀሊል። ዘይከኣል ነገር ኣብ ቅድሚኡ የለን። እግዚኣብሔር ኩሉ ዝኽእል ኣምላኽ እዩ። ይኽእል እግዚኣብሔር። እቲ ኣብ ቅድሚኡ ኣነ ዘገልግሎ ኣምላኸይ፣ ዋው፣ የሱስ ክርስቶስ ጎይታ እዩ። ሕጊ ንጉስ ይኹን ሕጊ ገለ ይኹን እግዚኣብሔር ክግልብጦ ዘይክእል ዓይነት እምኒ የለን። ክግልብጦ ዘይክእል ዓይነት እግዚኣብሔር ሓይሊ ዝኾነ ይኹን የለን። ማያተ ህማም ኣኽራን ብነድሮም ይዕፈሩ ገለ እግዚኣብሔር ይግልብጦ። ስም እግዚኣብሔር ይባረኽ። ጥራሕ ንስኻ ብቕድስና ርእስኻ ሓሉ። ጥራሕ ንሕና ርእስና ብቕድስና ንሓሉ። የሱስ ክርስቶስ ጎይታ እዩ። ኣብቲ ቄናን ዝኾነ፣ ኣብቲ ክፉእ ዝኾነ ግዜ ርእስኻ ሓሊኻ ክትክእል፣ ርእስኻ ሰዊርካ ክትክእል። የሱስ ክርስቶስ ጎይታ እዩ። መጽሓፍ ቅዱስ ብለና ኣብዚ ሓሳብ ከምዚ ፍሉይ ዝኾነ ሃማን ብዙሕ ነገር ኣዕገርጊሩ ሆ ኢሉ ገለ መወዳእታ ኩሉ ስልጣን ስለ ዝተዋህቦ፣ ሕጊ ኣዚዙ፣ ማሕተም ሃሪሙ በፍራስ ገይሩ ልኢኹ ንኹሉ ፋሕ ኣቢሉ ኩሎም ብሓደ መዓልቲ ክመቱ፣ ኩሎም ብሓደ መዓልቲ ከብቅዑ፣ በብሓደ ደይኮነስ ብሓደ መዓልቲ ሰሬሞኒ፣ እቲ ናይ ሓጎስ መዓልቲ ብሓንቲ መዓልቲ ምእንቲ ክኾነልና፣ ስለዚ በበይኑ ምእንቲ ከይከውን ብሓንሳብ ኢና። በቃ እዛ መዓልቲ ክትዝከር ኣለዋ። ኣይሁድ ዝጠፍኡላ፣ እቲ ንእግዚኣብሔር ዝደሊ ህዝቢ ዝጠፍኣላ ተባሂሉ ብጣዕሚ ተሓጒሱ፣ በቃ ብትዕቢቱ ክዛረቦ ዝኽእል ነገር ኩሉ ተዛሪቡ፣ ብትዕቢቱ ክእልሞ ዝደሊ፣ ክመኽሮ ዝደሊ ምኽሪ ኩሉ መኺሩ፣ ብትዕቢቱ ከተንስኦ ዝደሊ ነገር ኩሉ ኣተንስዩ፣ ወዲኡ ክገብሮ ዝኽእል ነገር ኩሉ። ድሓር ንእሽተይ ኮይኑስ ኣይተራእየንን ንበይኑ ክቐትሎ። ንኹሎም በቃ ዓሌቱ ዘበሉ፣ በቃ እንታይ እሞ ኣይሁዳዊ፣ ኣይሁዳዊን ዘበሉ ኩሎም ክጠፍኡ። ነዚ ከዓኒ ኣብዛ ቅድሚ ዓይነይ፣ ኣብዚኣ ኣብ ቤት ንጉስ፣ ኣብዚ ኣደባባይ፣ ኣብዚ ክሽንከር ኣለዎ ኢሉ መስቀል ጉንዲ፣ ሶሪ፣ ጉንዲ ኣዳልዩ ኣብኡ ገይሩ ኣብዚ ክስቀል ኣለዎ፣ ክሪኦ ኣለኒ፣ ክመውት ከሎ፣ ክሳቐ፣ ክቕንዞ ከሎ ገለ ኢሉ ስጋዕ ከምዚ ነገር እዚ የሱስ ክርስቶስ ጎይታ እዩ። ስጋዕ ከምዚ ነገር እዚ ከተንስእ ከሎ ንሪኦ። ነገር ግን እግዚኣብሔር ዘይክእሎ ነገር የለን። የሱስ ክርስቶስ ጎይታ እዩ። ስጋዕ ንስኻ ብርእስኻ ፍሉይ ድኾንካ ንእግዚኣብሔር ደው ዝበልካ፣ እግዚኣብሔር ከዓ ንዓኻ ደው ይብል። የሱስ ክርስቶስ ጎይታ እዩ። ንስኻ ንእግዚኣብሔር ደው፣ እግዚኣብሔር ንዓኻ ደው ይብል። ብሌን ዓይነይ ኢሉ። እቲ ንዓኻ ዝትንኪ ብሌን ዓይኑ እዩ ዝትንኪ ኢሉ። እቲ ንዓኻ ዝትንኪ ብሌን ዓይኑ። ምኽንያቱ ንሱ ብሌን ዓይኒ እግዚኣብሔር እዩ። ብሌን ዓይኒ እግዚኣብሔር ስለ ዝኾነ እቲ ንዓኻ ዝትንኪ ኢሉ ብሌን ዓይኑ፣ ብሌን ዓይኑ፣ ዓይኑ የንቆር ኣሎ ባዕሉ። ምኽንያቱ ንስኻ ናተይ ኢኻ ኢሉ። የሱስ ክርስቶስ ጎይታ እዩ። ስለዚ ንደቂ እስራኤል እግዚኣብሔር፣ ኣሜን፣ በልዓም፣ ኣሜን፣ ሃማን ከተሲኡ ክገብሮ ዝኽእል ነገር ኩሉ ምስ ገበረ መወዳእታ ሰበይቱ ድማ እንታይ ኢላቶ? ኩሉ ነጊርዎም፣ ነቶም ፋሚሊኡ ኣኪቡ፣ ሰበይቱ ኣኪቡ ገለ በቃ ተሓጎሱ። ዝበለጸ ሓጎስ ድማ ኣብ ቅድሜና ክጽበ ኣሎ። ሓንቲ ኣላ ቁሩብ ተዕገርግረኒ፣ በቃ እዚ ክጠፍእ ኣለዎ፣ እዚኦም ኣይሁድ ዝበሃሉ ገለ። ሰበይቱ ሽዑ ሰሚዓቶ። እዚ ኣብ ቅድሚኡ ክትጋጠሞ ቀሪብካ ዘለኻ ዓሌት ኣይሁድ እንድሕር ደኣ ኮይኑ ኣየዋጻካን ኢላቶ። ኣየዋጻካን እዩ። መስተውዓሊት ሰበይቲ ነይራ ሰበይቱ። የሱስ ክርስቶስ ጎይታ እዩ። ኣየዋጻካን እዩ። የሱስ ክርስቶስ ጎይታ እዩ። ኣምላኾም ፍልይ ዝበለ ኣምላኽ እዩ። የሱስ ክርስቶስ ጎይታ እዩ። ሓያል ኣምላኽ ስለ ዝኾነ ምስዚ ህዝቢ እዚ ክትገጥም ኣይትኽእልን ኢኻ። ኣይ ክትገጥም ኣይትኽእልን ኢኻ። ኣብ ዘመናት ምሉእ ተጋጢሙ ዝተዓወተ ወላ ሓደ የለን። ድሕሪ መወዳእታ ተንሲኡ ክገብሮ ኣይሰማዓን። ተንሲኡ ከይዱ። ግን መወዳእታ ናይ ኣይሁድ ደይኮነት ነይራ፣ መወዳእታ ናቱ እያ ነይራ። እቲ ዝሰቐሎ ጉንዲ ናይ ማርዶካይ ደይኮነ ናይ ሃማን እዩ ነይሩ። ናይ ሃማን ናቱ እዩ፣ እቲ ዘዳለዎ ዝነበረ ኩሉ ናቱን ናይ ዓሌቱን ደኣ እምበር ናይ ማርዶካይን ዓሌቱን ናይ ህዝቢ ኣይሁድ ኣይኮነን ነይሩ። ይመስሎ ነይሩ። ኣብቲ መንፈሳዊ ዓለም ኣይረኣየን ደኣ እምበር እግዚኣብሔር ገልቢጥዎ ነይሩ። የሱስ ክርስቶስ ጎይታ እዩ። ገልቢጥዎ ነይሩ። እሱ ግን ኣይረኣየን፣ ኣይመሰሎን። ኣብቲ ግእዛዊ ዝኾነ ዓለም ድማ ተጋሂዱ። እቲ ኣብዚ ኣብ ደገ እንታይ ኣሎ ኢሉ? ንማርዶካይ ክስቀለሉ ኢሉ ዝተዳለወ ጉንዲ ኣሎ ኢሎሞ ነቲ ንጉስ። እሱ እንታይ ኢልዎም? ንሃማን ሕጂ ኮይደንጎኹም ኣብኡ ስቐልዎ። የሱስ ክርስቶስ ጎይታ እዩ። ሕጂ ኮይደንጎኹም ንማርዶካይ ዓዚቦ ያ ንዑ ኣብኡ ስቐልዎ ኢልዎም። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ሕጊ ንጉስ ኣይጨንቆ እግዚኣብሔር ገለመ ንኹሉ እግዚኣብሔር ክገላብጦ ዝኽእል ኣምላኽ እዩ እግዚኣብሔር። ነገር ግን ሓንቲ ካባና ዝጽበያ እግዚኣብሔር ብቅድስና ርእስና ክንሕሉ እዩ። ንእግዚኣብሔር ዝመስል ህይወት ክህልወና፣ ንእግዚኣብሔር ዝመስል ህይወት፣ ንእግዚኣብሔር ዘንጸባርቕ ህይወት፣ ንእግዚኣብሔር ዝመስል። እቲ ቅዱስ ኢሉ ኣዝዩ ይቀደስ፣ እቲ ርኹስ ከ ኣዝዩ ይርከስ። እቲ ርኹስ ኣዝዩ ይርከስ፣ እቲ ቅዱስ ድማ ኣዝዩ ይቀደስ። የሱስ ክርስቶስ ጎይታ እዩ። እግዚኣብሔር ካብ ዘጽባሕ ዝሓይሽ ህይወት፣ ንዕኡ ዝመስል ህይወት፣ ኣዝዩ ዝቕደስ ህይወት ክህልወና እዩ ዝደሊ እግዚኣብሔር። ካባና ዝጽበ እግዚኣብሔር ቅድስና እዩ። ንዕኡ ዝመስል ህይወት። ምኽንያቱ እግዚኣብሔር ቅዱስ እዩ። ዎ እግዚኣብሔር ኢሉ ኣብ ከረን ቅድስናኻ ዝሓድር መን እዩ? ከመይ ዝበለ ሰብ እዩ? ኣብ ከረን ቅድስናኻ ዝሓድርሲ፣ ምሳኻ ዝነብርሲ ከመይ ዝበለ ሰብ እዩ? ዋው! ምስ እግዚኣብሔር ምንባር ማለት፣ ምስ እግዚኣብሔር ምሕዳር ማለት ንዝተረድኦ፣ ዋው! ስም እግዚኣብሔር ይባረኽ። ከረን እግዚኣብሔር ግን ከረን እንታይ እዩ? ከረን ቅድስና። ከረን ቅድስና እስኪ በሉ ብሩኻት። እንደገና ሓንቲ። ከረን ቅድስና ይበሃል ከረን እግዚኣብሔር። ከረን ቅድስና። ኣብቲ ከረን ቅድስና ምሳኻ ዝሓድር፣ ምሳኻ ዝነብርሲ መን እዩ? ከመይ ዝበለ እዩ? ዋው! የሱስ ክርስቶስ ጎይታ እዩ። ንዕኡ ዝመስል ህይወት ዘለዎ ቅዱስ እዩ። ኣብቲ ቅዱስ ቅዱስ ጥራሕ እዩ ዝነብር። የሱስ ክርስቶስ ጎይታ እዩ። እንተዘይኮይኑ ኣብቲ ቅዱስ ርኹስ ክኣቱ ኣይክእልን እዩ። ርኹስ ክኣቱ ኣይክእልን እዩ። ምጽንባር የብሉን እግዚኣብሔር። እግዚኣብሔር ኣይጸናበርን እዩ። እግዚኣብሔር ኣይተሓዋወስን እዩ። የሱስ ክርስቶስ ጎይታ እዩ። እግዚኣብሔር ምትሕውዋስ ዝበሃል የብሉን። እግዚኣብሔር ምጽንባር ዝበሃል የብሉን። እግዚኣብሔር ምትሕንኳል ዝበሃል ገለ ነገር የብሉን። መገዲ እግዚኣብሔር ፍጽምቲ እያ፣ ጻድቃን ድማ ብኣ ይመላለሱ። መገዲ እግዚኣብሔር እንታይ እያ? ፍጽምቲ እያ። ጻድቃን ብኣ ይመላለሱ። መገድና መገዲ ፍጽምና እዩ። የሱስ ክርስቶስ ጎይታ እዩ። ከምቲ ሰማይ ኣቦኹም እንታይ ዝኾነ? ፍጹም ዝኾነ፣ ንስኻትኩም ድማ ፍጹማን ኩኑ ይብለና መጽሓፍ ቅዱስ። ከምቲ ሰማያዊ ኣቦኹም እንታይ ዝኾነ? ፍጹም ዝኾነ፣ ንስኻትኩም ድማ ፍጹማት ኩኑ። ንእግዚኣብሔር ዝመስል ህይወት ይሃልኹም። ኣብ ተጽባሕ ዝሓይሽ፣ ኣብ ተጽባሕ ንዑ ዘንጸባርቕ ህይወት። የሱስ ክርስቶስ ጎይታ እዩ። መገዲ እግዚኣብሔር ፍጽምቲ እያ። ጻድቃን ጥራሕ እዮም ዝመላለሱ ብኣ። ፍጹማት ጥራሕ እዮም ብኣ ዝመላለሱ፣ ንእግዚኣብሔር ዝመስል ህይወት ዘለዎም ጥራሕ። እንተዘይኮይኑ ስቕ ኢልካ ትኣትዎ፣ ስቕ ኢልካ ትወጾ ኣይኮነን። ስቕ ኢልካ ትኣቱ፣ ስቕ ኢልካ ትወጽእ፣ ሓደ መዓልቲ ኸኣ ሰይጣን ረኽበካ። ሰይጣን ረኽበካ። ከም ድሌቱ እትወካን ኣውጻእካን ከም ድሌቱ ይገላብጠካ። የሱስ ክርስቶስ ጎይታ እዩ። ነገር ግን መጽሓፍ ቅዱስ ዝምህረና ነገር እንተሃለወ ብቅድስና ንእግዚኣብሔር ዝመስል ህይወት እንዳሓዝናን እንዳመራሕናን ክንከይድ እሞ ኣብቲ ዕላማና፣ ኣብቲ እግዚኣብሔር ኣብ ቅድሜና ዝገበርናዮ ክንበጽሕ ምእንቲ፣ ክንጎይይ ንቕድሚት ምእንቲ እዚ ነገር እዚ የተባብዓና። እግዚኣብሔር ይባርኽኩም። ካብ ዘለናዮ ተሲእና ንእግዚኣብሔር ክብሪ ክንህብ ኢና። ሃሌሉያ። ኦ ሃሌሉያ። የሱስ ክርስቶስ ጎይታ እዩ። እስኪ ንእግዚኣብሔር ክብሪ ንሃቦ። ኦ እግዚኣብሔር፣ ንስኻ ክትከብር ዝግባኣካ ኣምላኽ፣ ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር እስኪ ንበሎ። ሃሌሉያ።